ሰላም ሰላም ሰላም፣ ከመይ ኣለኹም ዞም ደቀይ? ደሓን ዶ ኣለኹም? ምሳኹም ዘለኹ ኣነ ኣቦኹም ዘንጢላ እየ። ዘንጢላ ኣቦኹም እየ ምሳኹም ዘለኹ ዞም ደቀይ። ሎማዓንቲ ብጣዕሚ ስለ ዝተሓጎስኩ እየ ከምዚ ኢለ መፂአኩም ዘለኹ። ኣነ ዘንጢላ ኣነ ርኢኹም ኣለኹም ዞም ደቀይ፣ ስለ ዝተሓጎስኩ ደስ ስለ ዝበለኒ መፂናኩም ኣለና ማለት እዩ። እንታይ ኮንካ ተሓጒስካ ዶ ትብሉ ኣለኹም? በሉ እንታይ ኮይነ ከም ዝተሓጎስኩ ርእይዋ። እዚኣ ሰሚናር ትብል ደላ ትርእይዋ ደለኹም? እዛ ሰሚናር እዚኣ፣ እዚኣ ሰሚናር ትብል ደላ ብሰንኪ እዛ ሰሚናር እዚኣ ተሓጒሰ እየ ዝብለኩም ዘለኹ። ንህልኩም እዞም ደቅና ንኣዲስ ኣበባ ከይዶም ኣኼባ ክገብሩ፣ ብዛዕባ ጸገም ናይ ህዝቦም ምስ ህዝቦም ክዝትዩ፣ ብዛዕባ ሽግር ናይ ኤርትራ፣ ህዝቢ ኤርትራ ኣብ እስሪ ቤት ዝሳቐ ዘሎ ህዝብና ምስ ኣሕዋትና ክንማኸር ኢና፣ ክንዝቲ ኢና፣ ሓደ ነገር ክንገብር ኢና ኢሎም እዮም ከይዶም ዘለዉ። ተሓጒሰ፣ ተሓጒሰ፣ ኣነ ኣቦኹም ዘንጢላ ከዓ ተሓጒሰ። ሕጂ ድማ እንታይ እየ ሓሲበ ሲ? ይሓስብ፣ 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 ይሓስብ። መቸም ኣነ ኣቦኹም ዘንጢላ ይሓስብ እንዴ። ሕጅስ፣ ዋዕ፣ ቅድሚ ሕጅስ ምስ ዶክተር ኣብስ ንእሽተይ ተቀያይምና ነርና። ኣነ ተቀይመሉ ነይረ፣ ተቀይመሉ ነይረ። ኣነ ኣቦኹም ዘንጢላ ኣነ ተቀይመሉ ነይረ። ሕጂ ሲ ንዶክተር ኣብሲ፣ ዋዕ፣ ታቂምታ ገዲፈያ ኣለኹ። ኣነ እውን ሰላም ክብለካ ኢለ፣ ጽቡቕ ኢኻ ትገብር ዘለኻ ክብሎ ኢለ ከዓ መፅእ ኣለኹ። ብምንታይ ዳ ትሓይሽ? በምሓርኛ ዶ ትሓይሽ? በምሓርኛ፣ በምሓርኛ ትሓይሽ። እወ፣ በምሓርኛ። አሁን ኣብይ መጀመርያ ሰላምታ ኣቀድመልኝ፣ ኣቀድመልኝ፣ ሰላምታ ኣቀድመልኝ መጀመርታ ማለት ነው። ከዛ ከይዱ ከይዱ ኣብይ ወደይ፣ መጀመርያ ግዜ ከኢሳያስ ኢዱ ከጨበጥካ ሸዓ ሽግር ተፈጢራ። ኣብይ ወደይ፣ ኣነ ሸዓ ሽግር ተፈጢራ። እታ መጀመርያ ግዜ፣ ትግርኛ ገለ ኣምሓርኛ፣ ኣታ ኣምሓርኛ ዘንጢላ እታ ክሰምዓካ መታን፣ ኣታ ኣምሓርኛ እታ ዘንጢላ ክሰምዓካ መታን፣ እንታይ እየ ዝገብር ዘለኹ እታ? ሕጂ ኣብይ ወደይ፣ የኔ ልጅ፣ መጀመርያ ከኢሳያስ ጋር ያደረግካ ሰላም፣ ከዛ ነው ሽግር ተፈጠረ። ሽግር የተፈጠረ ስለ ሰላም አይደለም። ስለ ሰላም አይደለም ኣብይ ወደይ። እንታይ ደኣ ነይሩ እቲ ሽግር? ምንድን ነው ሽግሩ? ኢሳያስ ክፋተኛ ነው። ኢሳያስ ክፋተኛ ነው። ክፋተኛ። እዛ ዓለም ላይ፣ እዛ ዓለም ላይ እንደ ኢሳያስ፣ እንደ ኢሳያስ ክፋተኛ መሪሕ ካለ ምንድን ነው ታውቃለህ ኣብይ? አንድ ሰው አለ። ምንድን ነው ስሙ? ኣታ ኣብዚ ኮመንት እስኪ ጸሓፉለይ፣ መን ሽሙ? መን እዩ ሽሙ እቲ ንኢሳያስ ብኽፍኣተ ግብሪ ዝወዳደሩ? ጸሓፉለይ እሞ ኣብዚ ኮመንት። አንድ ሰው አለ ስሙ፣ ምን እታ ዝብል ለዚ እታ እዚ? ምን ኢሉ እስኪ ብርጅኖ፣ ብርጅኖ። ሰሜን ኮርያ፣ እወ፣ ሰሜን ኮርያ። የሰሜን ኮርያ ብርጅኖ ይባላል ስሙ። እሱ ክፋተኛ ነው፣ ግን በክፋት ደግሞ ኢሳያስ ይበልጣል፣ ኢሳያስ ይበልጣል። ስለዚህ ኣብይ የኔ ልጅ ከኢሳያስ ጋር ሰላም ካደረክ እኔ በቃ ኣብይ አሁን ኢሳያስ ክፋተኛ ስለሆነ በቃ ለኣብይ እንዳልኩ በቃ ተናደድኩ ነበር። አሁን ግን ምንድን ነው? አሁን ደስታ ተሰማኝ። ተሓጎሰ፣ ተሓጉሰ፣ ተሓጉሰ፣ ተሓጉሰ ኣብይ ወደይ። እዛ ሒዝካያ ዘለኻ መገዲ፣ ያንተ ያዝከው መንገድ እዛ ነው ትክክል። በቃ፣ ምንድን ነው መሰለ፣ ብዙ ሰው እስር ቤት አለ፣ እስር ቤት አለ ከኤርትራ ብዙ ሰው፣ ብዙ ሰው፣ ብዙ ሰው፣ ብዙ ሰው ጓደኛቸው፣ ህዝቦች ብዙ እስር ቤት ነው ያለው። ኢሳያስ ከሁሉ ሀገር ሰላም አይፈልግም። ኣታ፣ ኣታ፣ ዋይ፣ ኣታ ብላ ኣታ ግደፍ እንዶ ትደውል። ኣንታ ብላ ኣታ ግደፍ እንዶ ትደውል። ኣብ ላይፍ ኣለኹ ትደውል። ኣብ ላይፍ ኣለኹ። ሓንሳብ ኣስርሓኒ። እንታይ ጌርና ኣታ? ሕጂ ኣብይ ወደይ፣ ኣነ ዘንጢላ ዶ? ዋንታ ቅሩብ እባ፣ እንታይ ትደውል እንዳበልኩ፣ ካብ ላይፍ ኣለኹ እንዳበልኩ። እንታይ ማለት እዩ? ሄሎ። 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 ሄሎ፣ ዘንጢላ። ብላታ። ዋ፣ ኣንታ ብላታ ዓርከይ እንታይ ኢኻ ትኸውን ዘለኻ? ኣብ ላይፍ ኣለኹ እንዳበልኩኻሲ፣ ኣብ ላይፍ ኣለኹ፣ ኣብ ላይፍ ኣለኹ። ምድዋል ኣቋርጽ። እወ። ኣብ ላይፍ ርኢኻኒ፣ ኣብ ላይፍ ርኢኻኒ። እወ፣ እወ። ተሓጒስካ ዶ? ተሓጒስካ ዶ? ተሓጒስካ ዶ? ኣታ ከመይ ኢልና ተሓጒስና እንታ ብላታ ሓወይ? ኣይተሓጒሰ እንዴ? ተሓጒሰ እኮ ኣነ እውን። ተሓጒሰ እኮ። እሰማዓካ እወ፣ ስማዓካ እወ ብላታ ሓወይ። ስማዕ እስኪ፣ 30 ዓመት ኣብ ስደት፣ ክልተ ጨጉሪ ቁኢልና፣ ሎሚ ጽባሕ ንብል ዘለና። ስማዓካ እወ፣ ከመይ ዘይስማዓካ? ኣንታ ኣነ እውን ከምኡ እዩ ተሰሚዕኒ። ሓደ እግረይ ኣስመራ ዝኣተወ ኮይኑ እዩ ተሰሚዕኒ ብላታ ሓወይ። ከምኡ ዶ ተሰሚዕካ? ስማዕካ እወ። ኣታ ብላታ ሓወይ፣ ክንደይ ሽግር ድዩ ዘሎ? ኣታ። እወ። እወ፣ እወ። ንሱ ደኣ እወ ጽቡቕ ኣለኻ። ዋ፣ ደሓን። ኣነ እውን እኮ መልእኽቲ ከሕልፍ ኢለ እየ መፅዮ ዘለኹ ብላታ ሓወይ። መልእኽቲ ኣለካ? መልእኽቲ ኣለካ? እወ፣ እወ። እሞ ደሓን፣ እሞ ክጽሕፈን በልተን መልእኽቲ። ክጽሕፈን ብላታ ሓወይ። ሕራይ፣ ሕራይ፣ ሕራይ። እሺ። ጽንሓኒ። እሺ። ሃበኒ በል። ኣይተንውሓዮ፣ ኣይተንውሓዮ ብላታ ሓወይ፣ ኣይተንውሓዮ። ሕራይ፣ ቁጽሪ 1። እወ። ሒዘያ ኣለኹ፣ ሒዘያ ኣለኹ። ካልኣይቲ እውን ኣለትካ? ሕራይ ብላታ ሓወይ። ሕራይ፣ ሕራይ። ግበር። እወ፣ እወ፣ እወ። ግበር፣ ግበር ደሓን፣ ግበር። ግበር ደሓን ብላታ ሓወይ፣ ግበር። ካልኣይቲ እውን ሒዘያ ኣለኹ፣ ሒዘያ ኣለኹ። እወ። ሒዘልካ ኣለኹ ዘን መልእኽቲ ኣይርስዕኒ። ከሕልፈን እየ ሕጂ ብላታ ሓወይ፣ ከሕልፈን እየ። ብላይፍ እንድየ ዘለኹ። እወ። ተምሓርኛ ባላሸዮ ዶ እታ ተምሓርኛ? ኣይ፣ ንዶክተር ኣቢ እንድየ ቁሩብ ተሓጒስና እንዲና። የቐንየልና ክብሎ ኢለ እንድየ እቲ ላይፍ በምሓርኛ ቁሩብ ተብል። ዋይ፣ ኣታ ረሲዐዮ እንድየ ብላታ ሓወይ፣ ትግርኛ እባ ሰሚዐ ታቸድ። ኣይ ረሲዐዮ እንድየ፣ ኣይ ረሲዐዮ እንድየ ብላታ ሓወይ። እወ፣ ብትግርኛ ገይረ ደሓን፣ ደሓን ክብሎ እየ፣ ደሓን ክብሎ እየ። ዋ፣ እንታይ ብላታ ሓወይ፣ ላይፍ እኮ እየ ዘለኹ። ዋ፣ ንዓባ ይእኽለካ ቸው እባ በል። እወ፣ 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 ኣታ ብላታ ሓወይ፣ ይርድኣኒ፣ ይርድኣኒ። ክንደይ መንእሰያት ቆልዑ ኣብ እስሪ ቤት ብሰንኪ እዚ ርጉም ስርዓት እዚ ዝሳቐዩ ከም ዘለዉ ደኣ ይርድኣኒ እወ። ግደፎ፣ ናይ ብሱራ ግደፎ። ካብ ናይ ብሱራ ዝኸፍእ ኣብ ሃገርና ጉድ ክትርኢ ኢኻ። ክትርኢ ኢኻ። ናይ ብሱራ፣ ናይዞም ብሱርያ ዝበሃሉ እሱራት ድወፁ ካብኣቶም ንላዕሊ፣ ካብኣቶም ንላዕሊ። ሓቅኻ እወ፣ ሓቅኻ እወ ብላታ ሓወይ፣ ሓቅኻ እወ። ኣይ ንዓና እንድዮም ዝፅበዩ ዘለዉ። ኣይ ነዚ መንእሰይ እንድዮም ዝፅበዩ ዘለዉ። ሓቅኻ እወ፣ ሓቅኻ እወ። ደሓን ብላታ ሓወይ፣ እተን ትብለን ዘለኻ መልእኽቲ ከሕልፈን እየ ኢለካ ኣለኹ። እወ፣ ሰምዑና እዮም ከዓ፣ በዓል ኪሮስ ወደይ፣ በዓል ውፉይ፣ በዓል ክፍሎም፣ ኩሎም እንድዮም ኣብኣ ዘለዉ፣ እዞም ደቅና። ክሰምዑና እዮም፣ ክሰምዑና እዮም፣ ኩላ ክገብርዋ እዮም። እሶም ጥራይ ዘይኮነ እውን፣ ኣብ እውን ሰሚዕና ኢሎም እዮም። ኣብ እውን ሰሚዕና እዩ። ሰሚዕና ይብለካ ኣለኹ ብላታ ሓወይ፣ እወ። ኣይርስዕን፣ ኣይርስዕን። ከሕልፈልካ እየ፣ ከሕልፈልካ እየ ሕጂ። ከሕልፈልካ እየ። ዋዕታ ከሕልፈልካ እየ እብለካ ኣለኹ እምበር ፈልጠካ እንድየ። ተዘይሕልፈልካ ደኣ እሞ ክትቅየመኒ ዶ? ኣይተቐያማይ እንዲኻ። ዋዕ፣ ቻው በጃኻ ኢለካ። ሕማም። እወ። ኣርእስትና ኣውፂና ፀኒሑ ብላታ ዓርከይ ከም ዝረኣኹሞ መልእኽቲ ኣለኒ ኢሉ እንድዩ ክስታይ ገይርና። ሕጂ እንታይ እየ ክብለኩም ደልየ መሲልኩም? ደሓን፣ ኣብ እውን ትግርኛ ሰሚዑ ኢሉኒ። እወ። ሕጂ ርኢኻ ኣብ ወደይ፣ እዛ ሒዝካያ ዘለኻ መገዲ ንሳ እያ እታ ትኽክለኛ መገዲ። ኢሳያስ እዚ ቋንቋና ኣረጊት ሓንቲ ኣይዓብሰልካን። ምስዞም መንእሰያት ኤርትራውያን ተሰማሚዕኻ ተረዳዲእኻ እንተ ኸድካ ግን ጽባሕ ንግሆ ናይ ሓባር ስራሕ ክንሰርሕ ኢና። እንታይ ደኣ? ንሕና ምስ ጎረባብትና ሰላም ጌርና፣ ተረዳዲእና ክንምዕብልን ክንብልጽግን ኢና ንደሊ። እወ፣ በቃ፣ ሸቐጥ፣ ንግዲ፣ ኩሉ ክንብል ኢና ንደሊ ኣብ ወደይ። እዛ ዝወሰድካያ መገዲ ኸኣ ትኽክለኛ እያ። ኣመሰግናለሁ ክብለካ ኢለ ኣብ ወደይ። ሕጂ ነዞም ደቅና ኸኣ፣ ኣብ ወደይ፣ ዋዕ፣ ብትኽክል ሓልዎም፣ ዘድልዮም ነገራት ኩሉ ክብለካ ኢለ። ከሕጽረልኩም፣ ብላታ ሓወይ ሕሊፍዎ እንደሎ መልእኽቲ ናብአን ከብለኩም። እንታይ እዩ ዝብል ዘሎ ብላታ ሓወይ? ኣነ እውን እሰማማዓለ፣ ሓቂ እዩ። ናይ ዝሓለፈ ቃልሲ ንኹሉ፣ ዝሓለፈ ቃልሲ ርኢኹም፣ ሽዑ ዝነበረ ሓርጎጽጎጽ እውን ትፈልጥዎ ኢኹም። ክንደይ መንእሰያት እውን ግዳይ ስለ ዝኾኑ፣ ሓደራኹም ዘም ደቀይ፣ ጽቡቕ ጌርኩም ነቲ መንእሰይ ውሕስነት ከም ዝስምዖን ውሕስነቱን ኣረጋግጹሉ። ካብ ብሕጂ ኢልኩም፣ ቃልስና ስቕ ኢልካ ብሸተኽ በተኽ ክኸይድ የብሉን ኢልዋ እታ ቀዳመይቲ ሕቶኡ ማለት እዩ። እታ ቀዳመይቲ ለበዋ ዝሃባ ማለት እዩ። ሕቶ እኳ ኣይኮነትን፣ ለበዋ እያ። እወ። ስለዚ ነዚ መንእሰይ እዚ ውሕስነት ክስምዖ ኣለዎ። ምስ መሪሕነት ናይ ኢትዮጵያ ተረኻኺብኩም ኩሉ ጻፍፍዎ ኢሉኩም ኣሎ እዚኣ ለበዋ። እታ ካልኣይቲ ኸኣ እንታይ ኢሉ? ንጠናነግ፣ ንሕበር፣ ኣይንፈላለ። እዞም ደቀይ ኣስተውዕሉላ እብለኩም ኣሎ። ብላታ እዩ። እዚኣ ለበዋ እያ፣ እዚኣ እውን ናይ ብላታ እያ። እዚ ርጉም ስርዓት ብውራጃን ብገለመለን እንዳገበረ ይጽዕር ስለ ዘሎ፣ ፋሕ ከብለና ይብል ስለ ዘሎ፣ ንጠንቀቕ፣ ኣይንፈላለ እዩ። እወ፣ ንሕና ክንፈላለ የብልናን። እቲ ዕላማና እውን ሓደ እዩ። እዞም ደቀይ፣ ነዚ ኣረጊት ቋንቋን ምእላይ ዘድሊ ዘሎ፣ ነዚ ጉሒፍካ ዲሞክራሲያዊት ኤርትራ ምፍጣር ስለ ዝኾነ፣ እዞም ደቀይ፣ ኣብዚኣ ኸኣ ዘይንሰማምዓላ የብልናን። ንሰማማዕ ክንክእል ኣለና፣ እዞም ደቀይ፣ ክብለኩም ኢለ እየ። መወዳእታ ክንብሎ ንደሊ ነገር እንተሎ፣ እዞም ደቀይ፣ ዝጸሓፍኩሞ ቀለም፣ ዝረገጽኩሞ ለምለም፣ ብሰላም ወፊርኩም ብሰላም ተመለሱና፣ እዞም ደቀይ፣ ብሰላም ተመለሱና። ብጣዕሚ ተሓጒስና፣ ብጣዕሚ፣ ብጣዕሚ ክብለኩም ኢለ እየ፣ እዞም ደቀይ።